ተሰዊነ ክሓስብ ብፍቕርኺ ኣብ ደም ሰራውረይ። ዓለመይ፣ ዓለመይ፣ ፍቕረይ ዲኻ ደመይ፣ ኣጋጣሚ ነብሰይ፣ ገለ ምስ ሕለማ። ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልትና? እዚ ኣብ ህያብ ኢንተርቴይንመንት ዓንኬል ስነ ጥበብ ኣብ ዝብል ትሕዝቶ ዝዳሎ ንኡስ መደብና እዩ። ከመይ ቀኒኹም? ንሎማዓንቲ እምበኣርከስ መልእኽቲ ናይ ሓዘን ኢና ሒዝናልኩም መጺና ዘለና። ንሱ ድማ ድምጻዊት ሓፍትና ንእስቲ ወለዶ ድምጻዊት ሻም ጌሹ ካብዛ ዓለም እዚ ብሞት ተፈልያ ኣላ። ዓንኬል ጥበብ። ሓፍትና ሻም ጌሹ ኣብ ናይ ትግረ፣ ብሄረ ትግረ፣ ብሄረ ትግርኛ ከምኡ ድማ ናይ ዓረብ ደርፊ እትደርፍ እትነጥፍ ዝጸንሐት ንእስቲ ስነ ጥበባዊት እያ። ኣብ 1991 ኣብ ሂምቦል ተወሊዳ። ካብ ስነ ጥበበኛታት ስድራ እያ ተወሊዳ ሻም ጌሹ። ኣብ ጊንዳዕ ዝፈለመ ናይ ስነ ጥበባዊ ትሕዝቶኣ ድማ ክሳብ እዚ ሕጂ እዋን ኣብ ስነ ጥበብ ኤርትራ ብዙሕ ኣበርክቶ እናገበረት ክትከይድ ዝጸንሐት ንእስቲ ውልዶ ስነ ጥበባዊት ናይ ሃገርና እያ። ኣብ እምብዕ ዲብ ዕድራ ብእትብል ናይ ትግረ ፊልም ናይ ተዋስኦ ህይወታ ኣሃዱ ኢላ ዝፈለመት ሻም ጌሹ ጓል 7 ዓመት እንከላ ኣብ ንኡስ ዕድሚኣ ናይ ስነ ጥበብ ህይወታ ኣሃዱ ኢላ ጀሚራቶ። أنا لكل بضحك ومسلك. نايك مسلك ليت ولا ناي مسلي. أزا متأودني. أهو، متعود. متعود. ፍትሒ፣ ፍትሒ ዳ ይኮኒ። ኣብ ቤት ምንዓርሽ ድማ ብምቕጻል ናይ ተዋስኦ ህይወታ ናይታ ኣብቲ እዋን እቲ ሜን ካስት ኮይና ትዋሳእ ዝነበረት ሳፖርቲንግ ካራክተር ብምዃን ጽቡቕ ጉሩሕ ተራ ብምንጽብራቕ እያ ነቲ ናይ ስነ ጥበብ ናይ ድራማ ከዓ ብፍላይ ኣሃዱ ኢላ ጀሚራ። ኣብ ናይ ዋዕላታት ናይ ትግረ ኣብ ዝነበረሉ ግዜ እታ ንመጀመርታ ግዜ ናይ ደርፊ ትግረ ናብ ህዝቢ ዘቕረበተላ ዝነበረት ግዜ እዩ። ኣብ ጉጅለ ባህሊ ሶይራ ተጠርኒፋ ምስ ናይ ባንድ ጉጅለ ኮይና ጽቡቕ ኣበርክቶ ክትገብር ድሕሪ ምጽናሕ ጸኒሓ ናብ ናይ ጉጅለ ባህሊ ኣሰር ብምጥርናፍ ኣብ ብዙሓት ሃገራት ኣብ በዓል ሽወደን፣ ኖርወይ፣ ኩዌት፣ ጅዳን ሪያድን ድማ ንህዝቢ ኤርትራ ኣብ ምዝንጋዕን ኣብ ዙረትን ከም ዝነበረት ይግለጽ እዩ። ሃይስናት ብትብል ፋልማዊት ስርሓ እያ ናብ ህዝቢ ተላልያ። ኣስዒባ ድማ ስሚት ትብል ሃገራዊት ደርፋ እያ ቀጺላ። ልዕሊ 10 ዝኣኽሉ ናይ መድረኽ ናይ ሙዚቃ ድራማታት ናብ ህዝቢ ዘቕረበት ሻም ጌሹ 15 ዝኣኽሉ ርእሰን ዝኸኣላ ናይ ውልቃዊ ስራሕታት ደርፍታታ እውን ናብ ህዝቢ ኣቕሪባ እያ። ንዓዝ ዕላለይ ጠዓሞየ ኣዋግዓኒ። እቲ ኹሉ ልቦ ትብሎ ጥብዶቦ ዝብላ ባህል ኣስተባህለሉ። ሸባብ ገቦ ሕገ ግልምን ኬረለ ሰርገ እትዓት ወበርክም ሕገ እለ ሰርገ። ኣብ ናይ ብሄረ ትግረ ጥራይ ዘይኮነ ኣብ ናይ ትግርኛ ደርፍታት እውን ብዙሕ ኣበርክቶ እያ ጌራ። ሻም ጌሹ ልዕሊ ሰለስተ ዝኣኽላ ናይ ትግርኛ ደርፍታት እውን ናብ ህዝቢ ኣቕሪባ እያ። ኣፍሪያ እያ። እታ ንመጀመርታ ግዜ ናብ ዓወት ዘብጽሓታ ናይ ኳር ኣዋርድ ሽልማት ክትዓትር ዝገበረታ፣ ኳር ማለት ኣብ ናሚብያ፣ ኣብ ናይ ሃገራት ናሚብያ ዝካየድ ናይ ኣፍሪቃ ብሉጻት ደርፍታት ሽልማት ዝህብ እዩ ኳር ኣዋርድ። በታ ጎተና ህድሞ ትብል ደርፊ ድማ ነዚ ሽልማት እዚ ሕጽይቲ ክትከውን በቂዓ ከም ዝነበረት ናይ ትማል ትማል ተዘክሮ እዩ። ኺድ በረኻ ኩሕላይ ኩሕለይ ተመሰየና ሳቡና ሓድር። ኺድ በረኻ ኩሕላይ ኩሕለይ ተመሰየና ሳቡና ሓድር። ይጥዕመካ ዶ? ምስ ሚልዮን ጎይትኦም ድማ ሪሜክስ ደርፊ፣ ብኣምሓርኛ ሪሜክስ ዝኾነት ደርፊ ብሓባር ኮይኖም ዝዘየምዋ ደርፊ እውን ካብተን ተዘከርቲ ደርፍታት ናይ ድምፃዊ ሻም ጌሹ እያ። ዓለመይ፣ ዓለመይ፣ ፍቕረይ ዲኻ ደመይ፣ ኣጋጣሚ ነፍሰይ፣ ገለ ምስ ሕለማ፣ ልምምድ ክገብር ፈቲነ። ሻም ጌሹ በዓልቲ ሓዳር ኮይና ምስ ዘለኣለም ዝበሃል ስነ ጥበባዊ ተመሪዓ ኣደ ክልተ ቆልዑ ምዃና ይንገር እዩ። ብሩኽ ዘለኣለምን ሜሎዲ ዘለኣለምን ዝበሃሉ ክልተ ንኡሳን ውሉዳት ነይሮማ እዮም። በዚ ሃንደበታዊ ሓዘን ወይ ድማ ዘጓነፈ ተርእዮ ድማ ንምሉእ ህዝቢ ኤርትራ ዘስደመመ ክስተት ተባሂሉ ይንገር እዩ። ሻም ጌሹ ንንግደት ናይ ኣስተርእዮ ንባጽዕ ኢላ ምስ ፋሚሊ ስድራኣ ንባጽዕ ኣብ ትኸደሉ ከይዳ ኣብ ትምለሰሉ ዝነበረት እዋን ለይቲ ናይ መኪና ሓደጋ ኣጓኒፍዋ ምስ ንኡስ ወዳ ካብዚ ዓለም እዚ ብሞት ተፈልያትና ኣላ። ብጣዕሚ ዘሕዝን መሪር ሓዘን እዩ። ንስድራ ቤት ድማ ሙሉእ ጽንዓት ይሃብ ንብል ኣለና። ብዕለት 4 ወርሒ 2 2023 ለይቲ ድማ ተሰዊኣ ኣላ ድምፃዊት ሻም ጌሹ። ንመላእ ስድራ ቤታን ንማሕበረሰብ ጥበብ ኤርትራ ድማ ሙሉእ ጽንዓት ንምነ። ሕራይ እምበኣርከስ ንሎሚ ዘዳለኽዎ ንኡስ መደብ ነዚ እዩ ነይሩ። መልእኽቲ ናይ ስነ ጥበባዊት ሻም ጌሹ ካብዚ ዓለም እዚ ብሞት ተፈልያትና ኣላ። ንምሉእ ስድራ ቤት ጽንዓት ይሃብ። ከምዛ ጥዋፍ ክትምጡ ብርሃን፣ ከምዛ ጥዋፍ ጀለም እናበለት፣ ሕልፊ ትማሊ ሎሚ ደኺመን ከይበለት፣ ፍረ ጥበብ ብተስፋ ጻዕሪ ሰንያ፣ ኣታ፣ ኣታ ሓቂ ድዩ ኮይኑ፣ ኮኾብ ጊንዳዕ ባጽዕ ድያ ተፈልያ? ኣላ እናበልና ናበይ ደኣ ኸይዳ፣ ተውለ ናይ ጥበብ በዓልቲ ድርብ ሞያ፣ ንትግረን ዓረብን ዝተፈጥረት ካናሪ ድሃያ፣ ትግርኛ እውን ዘይሰነፈት ብዕጽፊ እምበርያታ ኮያ። ኣታ እዛ ከም ጥዋፍ ናበይ ደኣ ኣቢላ? ኣብነት ክልተ ሃይማኖት ብግብሪ ናርኣያ ነይራ እንድያ፣ ግና ዓለም ዛጎደሎ ሓቂ ድዩ ተፈልያ? ናብቲ ዘይተርፍ ገይሻ ንሳ እውን ዶ ተሓርያ? ኣታ እዚ ፍጥረትና ክንደይ ይኸፍእ፣ ዘዝበለጸ ኮኾብ መሞሊቑ ክጠፍእ። ሓዘንና ኣብ ርእሲ ሓዘን ተደራሪብና መርድእ፣ ዘዝበለጸ ኮኾብ መመሊቑ ድዩታ ክጠፍእ? እወ፣ ዘዝበለጸ ኮኾብ መመሊቑ ድዩታ ክጠፍእ? ኣታ፣ ኣታ ዝመፈጠርና ክንደየናይ ይኸፍእ፣ መቐረት ዘይብሉ ኮይኑ እምበር ዘጽልእ። ነትፈትዎም ዝፈትዉና ከይመነናዮም ከይተማናና፣ መፈጸምታ ህይወት ከምኡ ድያ ኮይና? እወ፣ መፈጸምታ ህይወት ከምኡ ድያ ኮይና? ጎተና ህድሞ እናበለት ንሕርያ ሕሩይ ዘልዓለት ኩርዓት ሃገርና ዘይነኣሰት ንእስቲ፣ ኣብ ጭልግ ዕድሚኣ ዝተሰምየት ብልጽቲ፣ ኣብ ኣህጉርና ስማን ሃገራን ኣጸዊዓ ብሰላም ትዕረፍ ሎሚ ኾሪዓ። ከምዛ ጥዋፍ፣ እወ፣ ከምዛ ጥዋፍ ንዘንት እለት በሪሃ ትዕረፍ። እወ፣ ከምዛ ጥዋፍ ንዘንት እለት በሪሃ ትዕረፍ። ገጣማይ ዕቑባይ ባየ ዓቃ። ዓንኬል ጥበብ። ዓንኬል ጥበብ።